ኣብ ሓዳር ኣለኻ ወይ ሓዳር ክትገብር ደሊኻ፣ ወሰንቲ ነገራት ኣለዋ። ሕጉስ ዲኻ ክትከውን ትደሊ ዋላ ዕዉት? ገለ ሰባት ዕዉት ክኸውን እየ እንተ ኢሎም ሓጎሶም ክትርሕቕ እያ። ስለዚ ዋላ ከይተጋገኻ እቕረ ምባል እኮ ምልክት ስዕረት ኣይኮነን። ነቲ ኢጎ ናትካ፣ ነቲ ትዕቢት ናትካ ቀቲልካ፣ ነቲ ሓጎስ፣ ነቲ ፍቕሪ ናይቲ ገዛ ስለ ቀዳምነት ዝሃብካ እዩ። ስለዚ ክልተ ነገር ምዕዋት ዝበሃል የለን። ነቲ ኢጎ ናትካ ኣይተዕውቶ። ነቲ ኢጎ ናትካ እንተቐቲልካዮ፣ እቲ ሓዳርካ ብይቕሬታ ክቕጽል እዩ። እቲ ርክባትካ ብይቕሬታ ክቕጽል እዩ። እንታይ እሞ እቕረ ይብልን እየ ዝብል ኣሎ። መን ድያ ንኸይብል ከልኪላቶ? እታ ኢጎ ወይ ትዕቢት ወይ ኣንነት እያ። እሞ እቕረ ምባል ምልክት ናይ ስዕረት ዘይኮነስ ምልክት ናይ ጅግንነት እዩ።